ዝንዕዘቦ ዘለና ፍሊከር ይበሃል ፍሊከር ድማ ፍሬም ሬት ምስ ሻተር ስፒድ ብግቡእ ምስ ዘይዋሃድ ድፍጠር እዩ ፍሬም ሬትን ሻተር ስፒድን ዝዋሃድሉ ሓደ ጎልደን ሕጊ ኣሎ እዚ ወርቃዊ ሕጊ ተባሂሉ ዝፍለጥ እምበኣር ሻተር ስፒድ ዳብል ወይ ድማ ዕጽፊ ናይ ፍሬም ሬት ክኸውን ኣለዎ ዝብል እዩ ንኣብነት 24 ፍሬም ፐር ሰከንድ እንተዳመሪጽና ሓደ ኣብ ልዕሊ 50 ንገብሮ 25 ፍሬም ፐር ሰከንድ ሻተር ስፒድ ሓደ ኣብ ልዕሊ 50 30 ፍሬም ፐር ሰከንድ ሻተር ስፒድ ሓደ ኣብ ልዕሊ 60 ሓደ ብልዕሊ 60 ገይረን ከለኹ ፍሊከር እንተዳገይርለይ ግን ሓደ ኣብ ልዕሊ 50 ገብሮ ምኽንያቱ ድማ እተን ዝበዝሓ ናይ ኣፍሪቃ ሃገራት እቲ ዝፍንውኦ ናይ ኤሌክትሪክ ፍሪኩዌንሲ 50 ሄርትዝ ስለ ዝኾነ بهم زاجباب دما شاتر سبيد حدا قبل علي 5 انت داغيرناو نتي فليكر نقص اصرو لنا مالتيو كابو قصيلنا 5 فريم بير سكند شاتر سبيد حدا قبل علي 200 ازي اتي جولدن رول واي دما تي ورقاوي حقي تباهيلو زفلتيو ناي غودنا مبراحتي كومون اذن دخم دبلا ناي غزا امبول فليكر سلاز فترة بزتهاله متن كنتقملن يبلنا انت تخايلو امران تزي تخايلو دما LED كنتقم يغبا امباركس نزي جولدن رول ወይ ድማ ወርቃዊ ሕጊ ብምጥቃም ፍሊከር ደይብሉ ብሉጽን ጽሩይን ቪድዮ ከም ነፍሪ ተገንዚብና ኣለና ነዚ ቪድዮ እንተዳፈትኹማ ናብ ኩሉ ንኽትበጽሕ ላይክ ኮሜንት ሼር ሳብስክራይብ ብምግባር ደገፍኩም ግለጹለይ ይቀንየለይ